ዝኸበረ ሰላምታና ተቐበሉ፣ ዝኸበርኩም ሰማዕቲ ሬድዮ ኤረና። ንኹልኹም ኣብ ዝተፈላለየ ኩርናዓት ዓለም እትርከቡ ኣመንቲ ምስልምና፣ ርሑስ ዒድ ኣልፈጥር ክኾነልኩም ልባዊ ምንዮትና እናገለጽና፣ ናብ ናይ ሎሚ ትሕዝቶና ንምስጋር ኣርእስታት ዜና እንሆ። ሓይሊ ኣየር ኤርትራ ከም ሓድሽ ክትንስእ እንተዘይኮይኑ፣ ኣብዚ እዋንዚ ዳርጋ የለን ክብል ሓደ ኣባል ናይቲ ሓይሊ ኣየር ነበር ገሊጹ። ኣብ ኢትዮጵያ፣ ኣብ ክልል ኦሮምያ ኣብ ዕደና ወርቂ ኣብ ልዕሊ ዝተዋፈረ ናይ እንግሊዝ ኩባንያ መጥቃዕቲ ተፈጺሙ። ቀጠር ኣብ ሶማል ዝጀመረቶ ናይ ምትሕግጋዝ መደባት ክትደፍኣሉ ቀዳማይ ሚኒስተር ሶማል ጸዊዑ። ቀዳማይ ሚኒስተር ኢትዮጵያ ኣብ መንጎ ኬንያን ሶማልያን ተኸሲቱ ዘሎ ምስሕሓባት ናይ ምሽምጋል ተበግሶ ክወስድ ፕሬዚደንት ፋርማጆ ሓቲቱ። ሓይሊ ኣየር ኤርትራ ከም ሓድሽ ክትንስእ እንተዘይኮይኑ፣ ኣብዚ እዋንዚ ዳርጋ የለን ክብል ሓደ ኣባል ናይቲ ሓይሊ ኣየር ነበር ገሊጹ። እቲ ስሙ ክንዕቅበሉ ዝመረጸ ኣባል እንዳ ሚሳይል ነበር፣ ሓይሊ ኣየር ኤርትራ ካብ ግዜ ናብ ግዜ ክዳኸም ድሕሪ ምጽናሕ፣ ኣብዚ እዋንዚ ኣብ 24 ጉንበት ንምርኢት ዝበቅዕ በረራታት እውን ከካይድ ከም ዘይከኣለ ብኣብነት ኣሰንዩ ኣቕሪቡ። ዝበዝሓ ካብተን ኣብ እዋን ኲናት ኤርትራን ኢትዮጵያን ዝተሸመታ ነፈርቲ፣ ኣብዚ እዋንዚ ካብ በረራ ወጻኢ ኮይነን እየን ዝበለ እቲ ኣባል ሓይሊ ኣየር ነበር፣ ንመለማመዲ ተባሂለን ካብ ቻይናን ካልኦት ሃገራትን ዝተሸመታ ንኣሽቱ ነፈርቲ እውን ተደጋጋሚ እዋን ብምውዳቕ ህይወት ኣብረርቲ ስለ ዝለከማ፣ ኣብ ጋራጀን ተዓሺገን ክብል ኣስሚሩሎ። ንሱ ብዘይካዚ፣ ነፈርቲ ውግእ ሕቡራት ኢማራት ዓረብ ኣብዚ ናይ 24 ጉንበት ምርኢት ከቕርባ ምድላዋት የካይዳ እኳ እንተነበራ፣ ሞራል ኣባላት ሓይሊ ኣየር ኤርትራ ከየዳኽም ተባሂሉ እቲ መደብ ከም ዝተሰረዘ ገሊጹ። ሓይሊ ኣየር ኤርትራ በብእዋኑ ናብ ኣቡዳብን ካልኦት ሃገራትን ንስልጠና ዝልእኮም ኣባላቱ ዑቕባ ንምሕታት ናብ ዝተፈላለያ ሃገራት ክኸዱ ጸኒሖም እዮም። ብዘይካዚ እውን ነፈርቲ እናሓዙ ናብ ጎረባብቲ ሃገራት ዝሰግሩ ምኩራት ኣብረርቲ ንዓቕሚ እቲ ሓይሊ ኣየር ከዳኽም ከም ዝገበሩ ይዝረበሉ። ኣብ ልዕሊ እዚ ብሰንኪ ቴክኒካዊ ሕጽረታት ብቕዓተን ዘይሓለዋ ንኣሽቱ ኣብ ልምምድ እንከለዋ ብምውዳቐን ሓያሎ ኣብረርቲ ግዳያት ሞት ከም ዝኾኑ ይፍለጥ። ብዝተፈላለየ ሞያታት ዝሰልጠኑ 250 ኣባላት ሓይሊ ኣየር ኣብዚ ሳልስቲ እዚ ኣብ ኣስመራ መመረቕታ ከም ዝተገብረሎም መንግስቲ ኤርትራ ገሊጹ ኣሎ። ኣብ ኢትዮጵያ ክልል ኦሮምያ ምዕራብ ወለጋ ቱሊካፒ ኣብ ዝተባህለ ከባቢ ኣብ ዕደና ወርቂ ኣብ ልዕሊ ዝተዋፈረ ናይ እንግሊዝ ኩባንያ መጥቃዕቲ ከም ዝተፈጸመ ዘ ሪፖርተር ሓቢሩ። እቲ ኪፊ ሚራል ዝተባህለ ናይ እንግሊዝ ኩባንያ ዕደና ቅድሚ 4 ዓመታት እዩ ኣብቲ ከባቢ ዕደና ወርቂ ከካይድ ጀሚሩ። እቶም ዕጡቓት ዝበዝሑ ሰራሕተኛታት እቲ ኩባንያ ኣብ ዘይነበሩሉ ዕለተ ሰንበት መጥቃዕቲ ብምክያዶም ኣብ ንብረት እንተዘይኮይኑ ኣብ ሰብ ዝበጽሐ ጉድኣት የለን። ነቲ መጥቃዕቲ ኣብ ዝሓለፈ ሰሙን ዘካየዱ ዕጡቓት ዛጊት መንነቶም ኣይተነጸረን። ሓላፍነት ዝወሰደ ኣካል እውን የለን። ኣብቲ ከባቢ ከምዚ ዓይነት መጥቃዕቲ ክካየድ ኣብዚ ሒደት ኣዋርሕ እዚ ንኻልኣይ እዋኑ እዩ። ኣብቲ ኣቐዲሙ ዝተኻየደ መጥቃዕቲ ሰራሕተኛታት ናይ ወጻኢ ኩባንያ ዝኾኑ ሓደ ህንዳውን ሓደ ጃፓናውን ከም ዝተቐትሉ ኣይርሳዕን። ቀጠር ኣብ ሶማል ዝጀመረቶ ዝተፈላለዩ ናይ ምትሕግጋዝ መደባት ክትደፍኣሉ ቀዳማይ ሚኒስተር ሶማል ጸዊዑ። ቀዳማይ ሚኒስተር ሶማል ሓሰን ዓሊ ኻይረ ነዚ ዝጸውዐ ምስ ቀጠራዊ መዘንኡ ሸኽ መሓመድ ቢን ዓብዱራሕማን ቢን ጃሲም ኣልታኒ ኣብ ዶሓ ኣብ ዝገበሮ ርክብ እዩ። ክልቲኦም ሰበ ስልጣን ብቐዳም 1 ሰነ ኣብ ዘካየድዎ ዘተ ብዛዕባ ዝጸንሐ ርክባት ክልቲኤን ሃገራት ድሕሪ ምዝርራብ ዝምድነአን ብዝያዳ ዘዕብያሉ ተኽእሎታት ተመያይጦም። ቀዳማይ ሚኒስተር ሶማል ናብ ዶሓ ዘምርሐ መንግስቲ ቀጠር ብዝገበረሉ ዕድመ መሰረት እዩ። ቀዳማይ ሚኒስተራት ክልቲኤን ሃገራት ሶማልን ቀጠርን ነዚ ርክብ ዘካየዱ ኣብ ጽባሕቲ ንኢራን ኣብ ከበባ ንምእታው ዝዓለመ ህጹጽ ዋዕላ ስዑዲ ዓረብ እዩ። ኣብቲ ኣብ ከተማ ሜካ ዝተኻየደ ዋዕላ ሃገራት እስላም ንኽትሳተፍ ካብ ስዑዲ ዓረብ ወግዓዊ ዕድመ ዝቐረበላ ቀጠር ንኹሉ እቲ ኣብቲ ዋዕላ ዝሓለፈ ውሳኔታት ከም ዘይትድግፍ ኣፍሊጣ። ሶማል እትርከበን ኣብቲ ዋዕላ ዝተሳተፋ ካልኦት ሃገራት እስላም እውን ብዛዕባ እቲ ስዑዲ ዓረብ ኣብ ጉዳይ ኢራን ዘለዋ ኣጀንዳታት ውልቃዊ መርገጺታተን ኣየነጸራን። ኣብ ካልእ ዜና፣ ኢትዮጵያን ሶማልን ኣብ ጸጥታን ካልእን ጉዳያት ብሓባር ክሰርሓ ዘኽእለን ምይይጥ ኣካይደን። ብዘይካዚ፣ ብሰንበት 2 ሰነ ኣብ ኣዲስ ኣበባ ምብጻሕ ዘካየደ ፕሬዚደንት ሶማል መሓመድ ዓብዱላሂ ፋርማጆ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብምርኻብ ኣብ ክልተኣዊን ዞባውን ጉዳያት ከም ዝዘተየ ተሓቢሩ። ብፍላይ ድማ ብዛዕባ እቲ ኣብ መንጎ ኬንያን ሶማልያን ተኸሲቱ ዘሎ ምስሕሓባት ቀዳማይ ሚኒስተር ኢትዮጵያ ናይ ምሽምጋል ተበግሶ ክወስድ ፕሬዚደንት ፋርማጆ ኣብቲ ኣጋጣሚ ምሕጽንታ ምቕራቡ ዲፕሎማስያውያን ምንጭታት ይጠቕሱ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ።